ጥዑም ወረ ካብ ኩሉ እዩ ዝሕረ። ንዓወት፣ ንዕቤት፣ ኣብ ጥበብ፣ ኣብ ህይወት ዝፈለሙን ዝበጽሑን ኣብ ኩሉ ዓውዲ ሓንትስ ኣብ ናይ ለውጢ መገዲ ዘለዉ እተቕርብ መደብ ጥዑም ወረ ኣብ ለሰ ፕረዘንትስ። ኣብ ቆላሕታ ጥራይ ኢላትኒ ዓጠቕ፣ ትኹረተይ ዛይዱ ከምዛ እንፋለጥ፣ ፍሽኽ እንተበለት መስትያተይ ብኡነት። ሰላም ክቡራት ተዓዘብቲ፣ ንሎሚ ጥዑም ወረ ዝብል መደብ ኢና ሒዝና መጺና ዘለና። ቀዳማይ ጋሻና ድማ ድምጻዊ ዮናስ ኣማኑኤል ወዲ ኤማ እዩ። ወዲ ኤማ፣ መጀመርታ እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣስሚ ሓወይ። እንቋዕ ሓጎሰካ ኸኣ። Thank you። ኣብዚ ቀረባ ግዜ ቃል ኪዳን ኣሲርካ፣ ኣብ መርዓኻ ተሳቲፍና ኢና እሞ እንቋዕ ሓጎሰካ። Thank you፣ thank you ኣስሚ ሓወይ። ዕረፍቲ ከመይ ኣሎ? ብጣዕሚ ጽቡቕ። ቤላ። ኣብ መርዓኻ ሓዳሽ ደርፊ ደሪፍካ ኢኻ። ከምኡ ደርፊ ከኣኒ ብዙሕ ግዜ ይደጋገም እዩ። ኣብ ጥምቀቶም፣ ኣብ መርዕኦም፣ ኣብ ከምዚኣ ክትሰርሕ ከለኻ ፍሉይነታ እንታይ ነይሩ ኢልካ ትሓስብ? ኣይትደጋገመካን ዶ ከምቲ ካልእ ዓይነት? ያ፣ ኣስሚ ሓወይ፣ ኣብ መርዕኦም ዝሰርሑ ስራሓት ብዙሕ ነይሩ። ናተይ ግን ፍልይ ዘብላ ግን ዋላ ብጓይላ ስታይል ኣይኮነን። ዋላ እቲ ሙዚቃ እውን ፍልይ ዝበለ እዩ። እቲ ግጥሚ እውን ከምኡ ፍልይ ዝበለ ሓሳብ እዩ። ስለዚ ብኸምኡ እየ ካብቲ ካልእ ዘለዋ ደርፍታት ተደጋጋሚ ስራሓሲ ፍልይ ዝበለት ኮይና ረኺበያ እታ ናተይ። ውጽኢታዊት ክትከውን እያ ኢልካ ዶ ትሓስብ? መዓስ እያ ክትዝርጋሕ እሞ? ኣብዚ ቀረባ መዓልታት ትዝርጋሕ ትኸውን እያ። ተወዳዲኣ። ኩሉ ተወዳዲኣ፣ ኣዎ። ወፍቲ መርዓኻ ዝተሳተፈ ሰብ እኮ ድሮ ርእይዋን ኣስተማቒርዋን ኣሎ። ያ። ብክሊፕ ኮይና ድያ ክትቀርብ ወይስ እቲ ናይ መርዓ ስእልታት እዩ ተኣኻኺቡ ክቐርብ? ያ፣ ልክዕ ከም ክሊፕ እያ። ብደገ ተሰኣለ ስእልታት ኣሎ፣ ኣብ ናብቲ ናይ መርዓ ዝነበረ እውን ኣሎ። ስለዚ ብኹሉ ኣቀናቢርና ኢና ቪድዮ ክሊፕ እያ ክትከውን። ኣርእስታ፣ ትሕዝቶኣ ኩሉ ንዓኻ ይገልጽ ዶ ትብሎ? ያ፣ ትገልጽ እያ። ግዜ ተወሲድዎ ድዩ? ያ፣ ብጣዕሚ፣ እታ ሓሳብ ብጣዕሚ ኬፍ ዘለዋ ሓሳብ እያ። መዓቀነይሲ ንዓይ ብኹሉ ነገር እያ መዓቀነይ። እታ ሓሳብ ከዓ ብኹሉ ነገር ሓሲበ እየ እዛ ከም ፕሎት ደስ ዝበለትኒ ሓሳብ ክሰርሓ ወሲነ ማለት እዩ። እዚ ካልኣይ ኪዳን እዩ ዝኸውን ዘሎ፣ ምሽ? መጀመርታ ኣብቲ በቲ ትኣምንሉ ነገር ኣብ ቤት እምነት ኬድኩም ቃል ኪዳን ኣሲርኩም ኣለኹም። ብደርፊ ከዓ መሊስካ ካልእ ኪዳን ኢኻ ትኣቱ ዘለኻ። ኣብ ቅድሚ ፈተውትኻ፣ ኣብ ቅድሚ ስድራ ቤትካ፣ ኣብ ቅድሚ ተዓዛቢኻ ከዓ ማለት እዩ። ስለዚ ኪዳን ምዃኑ ተረዲእካ ድዩ? ኣስተውዒልካሉ ኢኻ? ያ፣ ኣስተውዒለሉ፣ ያ። ስለዚ ንኣብነት ገለ ሰብ ከምኡ እንተ ደኣ ደሪፉ፣ ተዘይተሳኺዕሉ እቲ ኩነታት ከኣ ጽቡቕ መግለጺ ኣይከውንን ወይ ጽቡቕ ኣብነት ኣይከውንን። ንስኻ ከምኡ ከየጋጥም ዝብል ሓሳብ ነይርካ ዶ ይኸውን? ሓሳብ ኣይነበረን። ምኽንያቱ እዛ ሓሳብ እዚኣ ካብ መጀመርትኡ ርእየ እየ። ንዓይ ትኾነኒ፣ ንዓይ ትበቕዐኒ እያ ኢለ ስለ ዝሓሰብኩ፣ ከምኡ ዓይነት ከጋጥም ኢለ ኣይሓሰብኩን። እስቲ ስጋብ ሕጂ ኸኣ ከምኡ ዝብል ሓሳብ የብለይን። ብሕጂ ገለ ሰብ ሓዳር፣ ከም ጀማሪ በዓል ሓዳር፣ ኣብ ሓዳር ዝኾነ ግርጭት ከጋጥም ከሎ፣ ገለ ዘየሰማምዕ ምቁያቕ ልሙጽ ስለ ዘይኮነ ሓዳር፣ ያ። ካብ ናተይ ተመክሮ፣ ያ። ንዕኡ ንምፍታሕ፣ ካብቲ ኩሉ ነገራትካ ንምፍታሕ ሓንቲ ጉዳይ እዚኣ ክትሕዘካ ኣሳሪት ነገር ስለ ዝኾነ፣ በዚኣ ጌርካ ንዝመጽእ ነገር ኩሉ ኢልካሲ ንሎሚ ነዛ ናይ ጥዕምቲ እዋን፣ ናይ ታሕጓስ እዋን፣ ናይ ባህ ተብል ግዜ ጥራሕ ዘይኮነሲ፣ ንኹሉ ነቲ ሽግር፣ ነቲ መከራ፣ ነቲ ሓጎጽጎጽ ዘለዎ ነገራት ከተስግረካ ሓይሊ ትበካ ኢልካ ዶ ትሓስብ? ኢለ ኣነ ንዓይ ከምኡ ኢለ ይሓስብ። ምኽንያቱ ሓዳር፣ በዓልቲ ቤትካ ናይ ኣምላኽ ጊፍት እያ። ስለዚ ዝኾነ ሽግር ከጋጥመኒ ኢለ ኣነ ኣይሓስብን እየ። ዝኾነ ነገራት ከዓኒ ተራሪእኻ እዩ ዝፍታሕ ዝኾነ ጉዳይ ማለት እዩ። ኣብ ሓዳር ይህን ሚህን እናተባሃልካ ኢኻ ትኸይድ። ትሕትና ከዓ ክህልወካ ኣለዎ። ንዓዛ ኣኽቢርካያ ኣነ እውን ከኽብራ እየ። ስለዚ ዝመፅእ ሽግርስ ዘሎ ኮይኑስ ኣይስምዓኒ እዩ። ሕጂ ብኩሉ ነገር ትገልፅ ኢለ እየ ከዓ እታ መዓቀኒ ኢለ ደሪፈላ። እስከ ንእሽተይ ካብ ትሕዝቶኣ እስከ ስማዓና፣ ሽዑ ብቪድዮ ክንቅፅላ ኢና። ላላላላሎይ ማዕቀነይ፣ ላላላላሎይ ማዕቀነይ፣ ማዕቀነይ፣ ላላላላሎይ ማዕቀነይ። ኣምላኽ ይተሓወሶ። Thank you። ኣምላኽ እዩ ዘወድእ። ወዲ ኤማ፣ ብቅድሚ ሕጂ እውን ብዙሓት ደርፍታት ሰሪሕካ ኢኻ። በን ከመይ ተራእዩለይ ኢልካ ትሓስብ? ወይ ብዝና ደረጃሲ ንምንታይ ውፅእ ዘይበለ እቲ ደርፍታት ኢልካ ትሓስብ? ኣስሚ ሓወይ፣ ንዓይ እውን ትገርመኒ እያ እዚኣ። ምክንያቱ ክትሰርሕ ከለኻ ጎደሎ ዘይብሉ ስራሕ የለን። ግን ንዓይ ግን ከም ዝርድአኒ ግን ፅቡቕ ስራሕ ኢለ እየ ዝዝርግሖ ኩሉ ኣብ መጀመርታ ስጋዕ መወዳእታ ማለት እዩ። ክርደኒ ይክእል እዩ። ኣብቲ ናይ ሜድያ ሽግር ድዩ ኮይኑ፣ እቲ ናይ ኣድቨርታይዝ ብዙሕ ድዩ ዘይግበረሉ ኮይኑ፣ ገለ I don't know፣ ኣይተርድአኒ ኣስሚ ሓወይ። ግን ስራሕ ሒዘ ክመፅእ ከለኹ ግን ብጣዕሚ እንድዒ፣ ንኦዲየንስ ይገድፎ እምበር ኣነ ግን ፅቡቕ ስራሕ ሒዘ ይመፅእ ኣለኹ እየ ድብል። ምክንያቱ ብኩሉ ነገር ማለት እዩ ብዙሕ ፃዕሪ ፈሲስዎ ስለ ዝኾነ ማለት እዩ። ናይ ኩሉ ሰብ ማለት ናይ ቤኒ ዘይኮነስ ኩሎም ገጠምቲ፣ ዘየምቲ፣ ዳይሬክተር፣ ኩሉ ነገር። ስለዚ እዚኣ ንተዓዘብቲ ይገርፋ። ግን ኣነ ግን ትገርመኒ ኣብ ናይ ሜድያ ሽግር ኮይኑ ይስማዓኒ። ምክንያቱ ኣነ ብዙሕ ኣይኮንኩን ኣብ ናይ ሜድያ ኣብ ኣድቨርታይዝ ገለገለ ብዙሕ ክስታይ ኣይኮንኩን። ኣብኡ ሕምቀት ስለ ዘለኒ ክኸውን ይኽእል ኢለ እምበር ብኻልእ ግን ስራሕ ግን ዳርጋ ብቑዕ ኢለ ይሓስቦ ኣነ ማለት እዩ። እወ፣ ክትመርፆ ከለኻሲ ዝገልፅ ኢልካ ኢኻ። ያ። ኣብ ምምራፅ ደርፍታትከ እንታይ ውሳነ ብዙሓት ደረፍቲ ይወስድዎ ሲ ካብ ናቶም ተመርኪስካ ብናትካ ከዓኒ ንዓኻ ዝገልፅ ጥራሕ ዲኻ ትሓስብ ክትመርፅ ከለኻ፣ ወይ እውን ንተዓዘብቲ ይኸውን እዚ ወይ ንዕዳጋ ትኸውን ደርፊ ኢኻ ዝበሃል ኣሎን? እንታይ ኣማራፅታት ኢኻ ትወስድ? ብዙሕ ኣንግላት ክትጥምቶ ትኽእል ኢኻ። ኣነ ክሰርሖ ከለኹ ወይ ናይ ዓርከይ ዘጋጠሞ ብናቱ ክሰርሕ ይኽእል፣ ወይ ከዓኒ እቲ እዋን ዘሎ ነቲ እዋን ዝገልፅ ከዓኒ ክትሰርሕ ትኽእል ኢኻ። ኣነ ግን ብሓፈሻ ግን ነቲ እዋን ነቲ ዘሎ ኩነታት ዘጋጥሞ ወይ ናይ ዓርከይ ወይ ናይ መሓዛይ ዘጋጠማ ዝኾነ ነገር ሽግራት ብኸምኡ ተበጊሰ እየ ክሰርሕ ደሊ ማለት እዩ። ገለ እውን ገጣማይ ፍሉጥ እንተዘይኮይኑ፣ ዘያማይ ፍሉጥ እንተዘይኮይኑ ዝብል ማሕንቆታት ኣሎ። ያ። ንስኻ ኸ ከምኡ ኣማራፂ ትወስድ ዲኻ? ካብ ፍሉጥን ዓብን ገጣማይ ወይ ካብ ፅቡቕ ቅድሚ ሕጂ ዝና ገይሩ ዝፀንሐ ገጣማይ እንተኮይኑስ ደሓን ክትከይድ ትኽእል እያ ኢልካ ተማርፅ ዶ? እዋይ፣ ገርመካ ኣስሚ ሓወይ፣ ኣነ ከምኡ ኣየማርፅን። ዋላ ኩለን ዘን ዝሰራሕክወን ደርፍታተይስ ገርመካ ማራ ሃይ ዝኸዱ ሽም ዘለዎም ኣይኮኑን ሰሪሖመን ገርመካ። ኣብ ማእከላይ ዘለዉ ደረጃ እዮም ሰሪሖማ። ግን ዝያዳ ከማን ንሶም ዝሰርሑ ኮይኑ ይስምዐኒ ንዓይ ማለት እዩ። ምክንያቱ ሓንቲ ደርፊ ስለተሰርሐት ፅቡቅ ስለተሰምዐት ኩሉ ግዜ ፅቡቅ ሰርሕ ማለት ኣይኮነን። ቻንስ እዩ፣ ዕድል ናይ ገሊኡ ፅቡቅ ድወፅእ ኣሎ። ዝያዳ ከዓኒ ናይቶም ዘይወፀሎም ፅቡቅ ስራሕ ዝሰርሑ ከዓ ዝያዳ ናቶም ከዓኒ ከም ድበልፅ ይኣምን እየ። ስለዚ ንዓኻ ክሳኹዐልካ ጥራይ ኣለዎ እቲ ስራሕ ከመይ ፅቡቅ ስራሕ ተኮይና ዓብዪ ሽም ኣለዎ፣ ንእሽተይ ሽም ኣለዎ፣ ተገድሰካ እንታይ እታ ፕሎት ስራሕ ዜማን ግጥምን ከመይ ንዑ መሚኻ ኢኻ ሰርሕ እምበር ሽም ስለ ዘለዎ ፅቡቅ ክወፅእ ወይ ከዓ ዝና ስለ ዘይብሉ ሕማቅ ክሰርሕ እዩ ማለት እዚ ኣነ ሓሲበ ኣይፈልጥን እየ። ጥራይ ፅቡቅ ስራሕ ጥራይ ትኾን። ንስኻ እመነላ ጥራሕ። እዋ፣ ልብኻ ትምለእ። ኣብ ስነ ጥበብ ግን ውሕዳት ዘይኮና ስራሕ እየን ዘለዋኻ እሞ መዓስ ኢኻ ጀሚርካ? ብዙሕ ሰብሲ ምስልኻ ድዩ ዝቕየሮ ኮይኑ ዝጋግየካ ወይ እውን ሕጂ ዲኻ ጀሚርካ ኮንካ? እስከ ከመይ ነይሩ ጀማምራ እሞ መዓስ እዋን ኢኸ? ቪድዮ ክሊፕ ቀዳመይቲ እምነት ፍቕሪ ትብል ኣብ 2011 እየ ሰሪሐ። ድሕሪኡ እውን ኣብ 2 ዓመት ኣብ 2013 ከዓ መልሲ ክሃብ ትብል ሰሪሐ ነይረ። 2016 ከዓኒ ንዕኒ ትብል ሰሪሐ። 18 ከዓኒ ቅድሚ ናብ ምምፀኢ ከዓ ቅድሚ 18 ከዓኒ ከኣልለይ ትብል ሰሪሐ ነይረ። ኣብ ኣስመራ ማለት እዩ። ኣብዚ ከዓ ኣብዚ ኣዲስ ኣበባ ምስ መፅኡ ከዓኒ ቅድሚ 8 ወርሒ ገለ ክኸውን ከዓ ሓደራ ትብል ሰሪሐ። ከባቢ ሓሙሽተ ድኹን ድሮ ሰሪሐ ኣለኹ። ሓሙሽተ ተሰሪሑ ኣሎ። ሓሙሽተ ድኹን ሰሪሐ። እሞ ከማን ግዜ ዘለዎ እዩ። እስከ ናፍታ ንዕኒ እስከ ንእሽተይ ኣስማዓና እሞ። ኣቲ ምቃል ኮነይ ህይወተይ ዓለመይ ኣቲ ኩሉ እንትናይ ህይወት ዘለዓለመይ ንዕኒ ንዕኒ ዝብለኪ እናለኒ ስምዕኒ ዋ ንዒ ንዒ ዝብለኪ እናለኒ ስምዕኒ። ኣቲ ምቃል ኮነይ ህይወተይ ዓለመይ ኣቲ ኩሉ እንትናይ ህያብ ዘለዓለመይ ንዕኒ ንዕኒ ዝብለኪ እናለኒ ስምዕኒ። ሓቅኻ ኢኻ፣ እዚኣ ናትካ እያ። ከምኡ ዝብለካ ሰብ ኣሎ ዶ? ናትካ ድያ ኣይናትካን እያ ዝብለካ? ገሊኡ ደርፍታት ዝደጋገም ወይ ብኻልእ ትለምዶ እሞ። ክገርመካ ስሚ ሓወይ፣ ብዙሕ ሰብ እያ እዚኣ ኣዛሪባ። ኣብ ቪድዮ ክሊፕ ሪኣ ገለ መታት ገለ ምሽ ናወይ ንዓይ ሪአን ገለ ባእ እዚኣ ናትካ እያ ገለ ብለካ። ብቪድዮ ገለ ምስ ረኣይዋ ማለት እዩ። እቲ ለውጢ I don't know እንታይ እዩ። ወንእሽተይ ከለኻ ትኸውን ኣብዚ ስለ መዓስ ኢሉ 2016 ማለት እዩ ዝሰራሕኳ እያ እሳ። ሕጂ ሪእካ ምሽ ገለ ብዛ ኣብ ስራሕ ቪድዮታት ገለ መታት ገለ ገለ ዋ ንስኻ ኢኻ እዚኣ እዚኣ ኣነሳ ሕጂ ዝበዝሕ ሰብ ኣብ ቲክቶክ ይኹን ኣብ ገለ ብዙሕ ነገር ንዓ ነዚኣ ክስታይ ይገብሩላ እዮም። ግን ትገርመኒ እያ ኣስሚ ሓወይ። ዋ እንታይ እዩ እቲ ለውጢ? ካልለይ ፍቕረይ ካልለይ ካልለይ ሓላል ካልለይ ካልለይ ፍቕረይ ካልለይ። ኣብ 7 ዓመት ንዓኻ ዘይርዳእካ ብዙሕ ለውጢ ኣሎ ማለት እዩ። ብራቮ። ገለ በቃ ከምኡ ምስ በለኒ ሰብ ይገርመኒ። መን እዩ ገጢምዋ ነዚኣ? ቶማስ መሓሪ ግጥሚ ዜማ ሰሪሕዋ። ሕጂ ናብቶም ምግጣምን ግጥሚ ዜማ ዝሰርሑ ምስቶም ዓበይቲ ዘይምስራሕሲ ምስቶም ደሓን ዝኾነ ብዙሕ ዝና ዘይብሎም ወይ ጀመርቲ ንበሎም ወይ ኣብ ማእኸላይ ደረጃ ዘለዉ ምስኦም ምስራሕ ሪስክ ምውሳድ ዶ ኣይከውንን? ምኽንያቱ ንስኻ ጀማራይ ንሶም ጀመርቲ እንተኾንካስ ክልቴኻ ብሓንሳእ ሓፍ ክትብል ይከኣል ዶ? ተዛኒቕካ ምስ ሓደ ዝና ዘለዎ ኮንካ እንተ ደኣ ተዛኒቕካስ ብናቱ ተጸጊዕካ ዝና ምረኸብካ ዶ? ከምዚ ሓሳብ የብልካን ድዩ? ጽቡቕ ስራሕ ይስራሕ ኣሎ። ካብቶም ዓበይቲ ብጣዕሚ ጽቡቕ ስራሕ ዘይተበርበሩ እውን ብዙሓት ኣለዉ። ሕጂ ከም በዓል ቶማስ ዝብለካ ኣለዉ፣ ግጥሚ ዜማ ንሱ እዩ ሰሪሕዋ። ከምኦም ከዓ ብዙሓት ኣለዉ። ኣስሚ ሓወይ፣ ዘይተበርበሩ ብዙሕ ስራሕ ክሰርሑ ዝግብኡ ብዙሓት ኣለዉ። ሕጂ ነቲኦም የናእሶም ኣይኮንኩን ዘለኹ ኣስሚ ሓወይ፣ ግን ዝያዳ ከዓኒ ንዖም ኣተኩሮ ከዓ እንተንገብርሲ ብዙሕ ስራሕ ስለ ዘሎ፣ ዘይተበርበረ ስራሕ ስለ ዘሎ ንዖም ከዓኒ ካብኦም ከዓ እንተንሰርሕ ንዖም ከዓ ዕድላት እንተንህቦም ዝያዳ ደስ ምበለና እዩ ማለት እዩ። ማለት ሲ ግድን ሽም ስለ ዝገበረ ገጣማይ ዘያማይ ናብኡ ጥራይ ክትከይድ ማለት ኣይኮነን። ካልኦት ከዓ ከም ዘለዉ ከዓኒ ንዖም ከዓ ዕድል ግዜ ወለዶ ከዓ ቆሊሕ ምባል ሲ። ያ፣ እሱ ከዓ ፅቡቅ እዩ። ስለዚ ሕጂ ንዖም ከዓ ኣቴንሽን፣ ኣብኦም ከዓ ኣቴንሽን ክንኣስር ከም ዘለናስ ክንገብር ኣለና እየ በሃላይ ኣስሚ ሓወይ። እስከዛ ናይ መወዳእታ ስራሕካ ኸ? እሳ ግን ብድሓን ዝኾነ ሽም ዘለዎ ኢኻ ሰሪሕካያ። እወ፣ ብርሃነ ዘሚካኤል ወድና እዚ ሰሪሕዋ ግጥሚ ዜማ ሓደራ ትብል እያ ሰሪሕያ። ንሳ ኸ ካብተን ካልኦት ዝሓሸት ውፅኢት ዶ ነይርዋ ወይሲ ከመይ ኢልካ ትግምግማ? እሳ ኣስሚ ሓወይ ብጣዕሚ ብኩሉ ነገራ ማለት እዩ፣ ዋላ ብቪድዮ ይኹን ብግጥሚ ዜማን ገለ ብጣዕሚ ፅቡቅ እያ ተሰሪሓ። ግን ኣብ ኣዘራግሓ ቁርተይ ፀገም፣ ግዜ ይመረፅናላ። ኣብ ጉንበት መዓልቲ እየ ዘርጊሐ። ስለዚ ኣብ ጉንበት ከዓ ነቲ ንጉንበት ዝገልፅ ጥራይ ኢኻ እዩ ዝስማዕ። ሰዓት ሽዑ ሽዑ ስለ ዘርጋሕኳ ግን ቁሩብ ድኽም ኢላትኒ እምበር ንዓይ ከማን ተጸብያ ነይረ። ግን ኣብ ኣዘራግሓ ግን ቁርዲ ጸገም ስለ ዝገበርኩላ ብዙሕ ክትረአ ኣይከኣለትን ማለት እዩ። ሓደራ ምቅርተይ፣ ምቅርተይ፣ ተቐበል ሕቶ። ንስኻ ኸ ብነብስኻ፣ ወዲ ኤማሲ ኣብታ ዝምነያ ደረጃሲ ብቕዓት በጺሑ ኣሎ፣ ብኹሉ በዘያይማ፣ ብደራርፋ፣ በቀራርባ፣ ሎሚ ኸኣ ትርኢት እውን ገላጺ ስለ ዝኾነ ብትርኢትካ፣ እቲ ቪድዮ ክሊፕ መለሳ ዘለዎ ብዙሕ ስእልታት ዘለዎ ወይ ገለ ጽቡቕ ዛንታ ዘለዎ ገለ ኣብኡ ኸ ኣድሂበሲ ጽቡቕ ኣነ ዝከኣለኒ ኩሉስ ይሰርሕ እየ ኢልካ ዶ ትኣምን? ኣነ ብኩሉ ዝከኣለኒ ነገር እሰርሕ ኣለኹ። ግን ሰብ መስትያትካ፣ ኦዲየንስ ከዓ ናቶም ናብኦም ገድፎ ማለት እዩ። ኣነ ግን ብኩሉ ነገር ግን ኣብ ጽቡቕ ቁመና ወይ ኣብ ጽቡቕ ደረጃ ኣለኹ እየ ዝብል ኣነ ማለት እዩ። ግን ንኦዲየንስ ንገድፎ። ክትዝርጋሕ ከሎስ ዕግብ ኢልካ ኢኻ ትዝርግሖ። ያ። ብጣዕሚ እዩ። ግን እቲ ከምዚ ዝበልኩኻ ግን ኣብቲ ናይ ከምዚ ኣድቨርታይዝ ኣብ ምግባር ገለ ግን ቁሩብ ሓቂ ዘረባ ድኽም ዝበልኩ እየ። ደሓን እዩ። ኣብ ኮሚታት ገለ፣ እዚ ሕጂ ዘሎ ግዜ ከዓ፣ እዚ ንሪኦ ዘለና ከዓ ኣብ ሓይሊ ከዓ ኣድቨርታይዝ። ኣድቨርታይዝ ኣብ ሜድያ ክትኮን ኣለዋ ገለ። ሕጂ እዚኣ እያ ቁርቴታ ድኽመተይ እምበር ኣብ ካልእ ግን እቲ ዘሎስ ኩሉ ነገርስ ትዋፅኦ ኢኻ። እዎ። ነዚኣ ሕጂ ክትዝርጋሕ ትሓስብ ዘለኻ ኸ፣ ቁሩብ ምስ ህይወትካ እውን ምትሕሓዝ፣ ርኡይ ምትሕሓዝ ስለ ዘለዋ፣ ብሕጂ እውን ስለ ትዝርጋሕ፣ ካብተን ቅድሚ ሕጂ ኣጉዲለየን ትብለን ነገራት ተኪኤ ክዝርጋሕ ኢልካ ዶ ትሓስብ? ከመይ ተዳሊኻላ ኣለኻ? ነዚኣ እቲ ዓቕሚ ዝበሎ ኣስሚሓዊ ኩሉ ነገር ተዳልየላ እየ። እሱ ኸዓ ናብ ኦዲየንስ ንገድፎ። ከመይ እዩ ክኸውን ኣዘራግሓኣ? መዓስ እዋን እያ ክትቀርብ? ኣብ ምንታይ ቻነል ተወሲኑ ድዩ ትዝርግሖ? እንተ ደኣ እሱ ኣስፋሕ ቢልካልና ጽቡቕ ነይሩ። ኣብ ኣለዳ ሚድያ ክትዝርጋሕ እያ። እቲ ኣድቨርታይዝ ከዓ ኩሉ ነገር ተገይሩ እዩ። ኣብ ምዝርጋሕ ጥራይ ተሪፋ ዘላ። እታ ምዝርጋሕ መዓልቲ ከዓ ኣብ ዝቐረባ መዓልታት እያ። ድሕሪ እዛ ኢንተርቪው ናሲ ብቐጥታ ትዝርጋሕ ትኸውን? ትዝርጋሕ ትኸውን። እወ፣ ትዝርጋሕ ኣስሚሓዊ። ሕራይ፣ እታ ስራሕ ምስ ተሰርሐት፣ ንኣብነት፣ ኣብቲ ውራይካ ብዙሕ ሰብ እንከሎ ብዙሕ ስእልታት ከዓ ይሰኣል ነይሩ። እወ። ብድሕሪኡ እውን ካልእ ብዙሕ ነገራት ጌርካ ኣለኻ። ነቶም ኣብ መርዓ ኣብ ገለ ዝሰኣል ሰብ ፍቓድ ይሕተት ድዩ? ፍቓድ ንኣብነት ወዲ ኤማስ ፍቓድ ሓቲትዎም ድዩ? ገሊኦም ክሰኣሉ ዘይደልዩ ወይ እውን ነቲ ቦታ ከድምቑ፣ ነቲ ውራይካ ከድምቑ ዝመፁ እምበር፣ ኣብ ደርፊ ክዝርግሑ፣ ኣብ ዩቲዩብ ክህልዉ ዘይብህጉ ሰባት ወይ ምርጫኦም ዘይኮነ ክህልዉ ይኽእሉ እዮም። ከምኡ ትሓስብሉ ዶ ክትሰርሑ ከለኹም? ሓቅኻ ኢኻ። እዚ እኮ ብዙሕ ክሳይ ገበርናሉ፣ ግን እዚ ኩሉ ሰብ ከድምቕ ወይ ከሕጉስ ኢሉ ዝመፀ ሰብሲ እቲ ደርፊ ኸዓ ይሓጉስ እዩ። ካልእ ብዙሕ እንታይ ዝበሃል ግበር የብሉን። ግን ከምኡ ኢልና ግን ኣይሓሰብናሉን ኣስሚዕ፣ ሓቅኻ ኢኻ። ግን ኣብቲ ናይ ሓጎስ ስለ ዝኾነ ግን ብዙሕ እቲ ሰብ እውን ማዕረ ክንዱ ደስ ዘብለሉ ኮይኑ ኣይስምዓንን። ግን ጽብቕቲ ሓሳብ እያ ኣስሚዕ ሓወይ። እዚኣ ብዙሕ ክሳይ ገበርናላ ነይርና፣ ድሕሪ ግዜ ግን ክንእርመላ ኢና። ቀዲምካ ተተመስግኖም ጽቡቕ ነይሩ፣ ነቶም ኣብኡ ዝተሳተፉ ኩሎም። ብጣዕሚ ኣስሚዕ ሓወይ። ብፍላይ ብጣዕሚ። ንብዙሕ ኣበርክቶ ዝነበሮም፣ እንተ ደኣ ብማሕበር፣ ብኣሕዋት፣ ብገለ ኢልካ ምስጋና ተትገልጸሎም፣ ብፍላይ ነቶም ኣብታ ውራይካ ዝነበሩ ወይ ኣብቲ ስእሊ ዘለዉ ሰባት። ናይ ብሓቂ ኣስሚዕ ሓወይ። ብምንታይ እሞ እንድዒ መግለጺ ከማን የብልኒ ኣስሚዕ ሓወይ ንዕኡ። ካብ ዝነኣሰ ስጋብ እቲ ዝዓበየ ማለት እዩ ኣስሚዕ ሓወይ። ኩሉ ዋኒኖም ስርሖም ገዲፎም፣ ንዓይ ከማምቑ፣ ንዓይ ክሕጉሱ ዝመፁ ኣብ ቅድሚ ኣምላኽ ንኩላትኩም የመስግነኩም። ካብ ዝነኣሰ ስጋብ እቲ ዝዓበየ ማለት እዩ። ኩሉ ብኩሉ ስራሕ ካብ ካሜራ ትሒዝካ ብምሉእ ዝነበረ ምስጋና ወሰን የብሉ። ቴንክ ዩ፣ ብጣዕሚ እየ ዘድንቐኩም ንኩላትኩም ማለት እዩ። ቴንክ ዩ። ደርፊ ናፍታ ክስታይና ክንምለስ ኢና። ኣብ መርዓ ከዓ ብዙሕ ስለ ትደርፍ፣ እዚኣ እውን ንመርዓ ትገልጽ ስለ ዝኾነት፣ ድሕሪ ሕጂ ኣብ መርዓ ክትጥቀመላ ትኽእል ዲኻ? ከተሳዕስዕ ትኽእል ድያ? ወይ እውን ንህይወትካ ትገልጽ ኢልካ ስለ ዝሰራሕካያ ሲ ንኻልእ ክትጥቀመላስ ባህ ክብለካ ድዩ? ደስ ዝብለኒ እምበር ኣስሚሓ። ምኽንያቱ ማዕቀነይ እያ፣ ካልእ ወላ ሓንቲ ክሳይ የብላን። ንዓይስ ብኹሉ ነገር ማዕቀነ እያ። ኣይትገፍሕን ኣይትጸብን። ማዕቀነ። ስለዚ ንኹሉ ሰብ ከዓ ማዕቀኑ እዩ ዝሕዝ። ስለዚ ንኹሉ ትገልጽ ኢለ እየ ሓሲበያ፣ ኩሉ ከዓኒ ከም ትገልጽ ከዓ ኣያም ሹር እየ። ስለዚ ንኹሉ ኢለ እየ ከዓ ሰሪሐያ። ማለት ንዓይ ልክዕ ትግቡእ ማዕቀን እያ ንዓይ። ንዓይ ኢለ ስለ ዝሰራሕኩዋ፣ ግን ንኹሉ ሰብ ከዓ መርዓ ዘለዉ ከዓኒ ንኹሉ ከዓኒ ትጠቅም ወይ ትገልጽ ስራሕ ስለ ዝኾነ ግድን እያ ከዓ ክትጥቀሙላ። ቅር ኣይብለካን? ኣይብልን። ናይ መርዓ ደረፍቲ ሓንቲ ሓሳብ ምስ ሓዙ ወይ ቅድሚ 10 ዓመት ትፈልጦ ደራፋይሲ ኣብኣ ይጸንሓካ። ኣብ እተን ዝብለን ነበረ ከይቀየረ፣ ከይጸዓረ፣ ሓድሽ ሓሳብ ከየምጸ ይነብር እዩ። ገሊኦም ከዓኒ ንስኻ ዝደረፍካያ ወይ ካልእ ሰብ ዝደረፋ ቀዲሕካ ንስኻ ተምጽኣ እሞ ኣብ ኩሉ መርዓ ተመሳሳሊ ዓይነት ደርፊ ትደርፍ። ሰለስተ ትጥቀመለን እንተኾይነን ሰለስተ ደርፉ ትበሃል ማለት እዩ። ሕጂ ልምምድ ትገብረሉ ዶ ንመርዓ ከተጸብቕ፣ ንውራያት ከተጸብቕ ኢልካ ወይ ሓድሽ ተደሪፉ ዘይፈልጥ ብኻልኦት ባዕልኻ ኣወሃሂድካ፣ እቲኣ ካብቲኣ ስሒብካ፣ እቲኣ ምስቲኣ ኣላጊብካ ትጻወት ዶ መርዓታት? ኣነ ሓቂ ዘረባ ማለት እዩ፣ ዋላ እቶም መሳርሕቲ ይፈልጡኒ፣ ክግደስ ማለት እዩ። ኣብ ስራሐይ ኣብ መርዓ ማለት ብጣዕሚ እየ ዝግደስ። ካብ ሰዓት ጀሚርካ ማለት እዩ። ኢድ ቋፀር ተረዲእካ ኣለኻ። ግድነትካ እምበር ክኸውን ኣለዎ። ግን ኣስሚሓዊ እዚ ብሓደ ንኣብነት ሕጂ ናተይ ሓንቲ ባንዲ ዝበሃል የብልካን ተረዲእካ። ተደዋዊልካ እምቢኣ ስራሕ ኣላትካ ዶ? ፅባሕ ሰንበት ኣላትካ ዶ? ከምኡ እንዳበልካ ኢኻ ትሰርሕ። ሕጂ እዚ ኣዲስ ኣበባ ከም ዝሪኦ ኢኻ ገፊሕ ኣይትራኸብን ኢኻ ኣስሚሓዊ። መርዓ ኢኻ ትራኸብ። ኣብ ክለብ ኢኻ ትራኸብ። ናይ ፕሮቫ ቴማ ዝበሃል መግበርሲ የብልካን። ግዜ የለን። ግዜ የለን። ስለዚ ሕጂ እሱ ስለ ዝኾነ እዩ እቲ ሽግር። ክትገብር ትኽእል ኢኻ፣ ኣብ መርዓ ፈጠራ ክትገብር ትኽእል ኢኻ። ግን እቲ ሓደ ሒዝዋ፣ እቲ ሓደ ዘይሓዛ፣ ገለ ከምዚ ዘርጠብጠብ ዘርጠብጠብ ከይከውን ገለ ንምባል እዩ እምበር፣ ኣነ በዛ ነብሰይ ግን ኣስሚሓዊ ዝከኣለኒ ዓቕሚ ብጣዕሚ እየ፣ ብፍላይ መርዓ ማለት እዩ። እቲ ዝከኣለኒ እየ ዝገብር። ልምምድ ክገብረሉ እየ። ክደጋገም ደስ ኣይብለንን። ግን ከምዛ ዝበልኩኻ ግን ዋላ ክደግሞ ተኾንካስ እቶም ሙዚቀኛታት ከዓ ተራ፣ እቶም ሙዚቀኛታት ከዓ ማለት ሓድሽ ደርፊ ኣምፂእካ ኣለዎም ግድነት እዩ። እዎ፣ እቲ ሓደ ፈልጦ፣ እቲ ሓደ ዘይፈልጦ ግድነት እዩ ክህሉ ስለ ዝኽእል ኣብ ከሚሳት ኣስሚሓዊ ሕጂ እቲ ሽግር እንታይ እዩ? ራሕቂ ቦታ እዩ። ግዜ የለን። ንፕሮቫ ዝኾን ግዜሲ የለን። ስለዚ እሱ እዩ እቲ ዝደጋገም። ብዙሕ ዘረባታት ትመፅእ፣ ከምዚ ኮይኑ፣ ከምዚ ኮይኑ ይብሉኻሲ፣ እዚ ስለ ዝኾነ እዩ ከም ናተይ። ብውልቅኻ ኸ? ብውልቂ። ንኣብነት ገሊኡ ሰብ ኮ ንወዲ ኤማ ክዳን ጥራሕ ቀይሩ እምበር፣ እታ ክራር ንሳ፣ እቶም ባንድ ንሶም፣ እቶም ገለ። እቲ ደርፊ ንሱ፣ እታ ኣዳራሽ ከዓ ምናልባት ትድገም እንተላሲ፣ ንስኻ ጥራሕ ኢኻ ወይ እቶም ባንድ ኢኹም ክዳን ቀይርኩም እምበር፣ መርዓውቲ ከዓ ካልኦት ሰባት ኮይኖም እምበር፣ ንሳ ትኸውን። ሕጂ በይንኻ ኾንካ ኸ ነቲ ምሽ ሞያኻ ትፈትዎ ትኾንካ ዝያዳ ትጽዕረሉ፣ ዝያዳ ትሰርሓሉ፣ ውጽኢቱ ከዓ ዝያዳ ይኸውን። ያ። ከምኡ ዋጋ ትኸፍለሉ ዶ? እንታይ እንታይ ዋጋ ትኸፍል በይንኻ ክትገብሮ ትኽእል? ካብ ባንድ ወጻኢ ማለት እዩ። ክገብሮ ይኽእል እየ ኣስሚሓዊ። ግን እዚ ክገብሮ እንድሕር ኮይኑ ኣስሚሓዊ ግን ባንድ ናትካ ክኸውን ኣለዎ። ፕሮቫ ትገብረሉ ክኸውን ኣለዎ። ዘይተሓሚልካ ማለት እዩ። ሰብ ንዓኻ ከመይ ይጥምተካ ማለት እዩ። ተረዲኻኒ? ክጥምተካ ድኽእል ተኾይኑ እኳ ኣስሚሓዊ ተደዋዊልካ እንድሕር ትመፅእ ኮንካ ኣርባዕተ ሙዚቀኛታት ሒዝካ ብድሕሪትካ እንድሕር ኮይኖምስ እንታይ ደኣ መርዓ ክትገብር እያ? በይንኻ ናይ ደረፍካ እኮ ትርጉም የብሉን ኣስሚሓዊ። ትወሃሃድ ኣለካ። ትወሃሃድ ኣለካ። ስለዚ እዚ ዘምፅኦ ከዓ እቲ ሽግር እንታይ? ግዜ የለን ናይ ፕሮቫ። እቲ ሓደ ሳፋር ኣለካ፣ እቲ ሓደ ገለ ኣለካ። ክትራኸብ ኣይትኽእልን ኢኻ። ኣብታ መርዓ ኢኻ ትራኸብ። ዝተፈላለዩ ሙዚቀኛታት ኢኻ ትርኢ። ቀወምቲ ሓደ ሙዚቀኛታት ዝበሃል የብልካ። ሕጂ እሱ እዩ እቲ ፀገም ዝመፅእ ዘሎ ኣስሚሓዊ። ሙሉእ ባንድ ናትካ ተኾይኖም ግን ሽግር ዝበሃል የብልካ። ፕሮቫ ትገብር ኢኻ። ደርፍታት ተፅንዕ ኢኻ። በይንኻ ግን ኣነ ገዛ 24 ሰዓት ፕሮቫ ገይረ፣ በይነይ ፕሮቫ ገይረ፣ ኣብኣ ከይደ ግን እንታይ እዮም? ኣነ ጥራይ ፕሮቫ ገይረ ብልክዕ በታ ንዓይ ደስ ዝብለኒ ስልኪ እናተፃወትኩ፣ እቶም ሙዚቀኛታት ብድሕረይ ዘለዉ እንድሕር ዘይፈልጥዎ ኮይኖም ትርጉም የብሉን። ስለዚ እዚ እቲ ግዜ ድዩ ምሃብ በቃ። ግዜ ሂብካስ ካልእ ክገብር ምኽኣል ግን ከም ዝልበኩኻ ግን ተፈላለየ ኣብ ቦታታት ስለ ዘለና ብሰፈር ግዜ ኣይሃብን። ኣብዛ ደርፊ ንምምፃእ፣ ማዕቀነይ እታ ቃል ፈቲኻያ፣ እቲ ፕሎት ተቐቢልካዮ፣ ሰሪሕካያ ኣላ። ብልክዕ ንህይወተይ ሲ ትኸውን እያ እዚኣ ወይ ቅድሚ ሕጂ ሲ፣ ናይ ብሓቂ እዩ ማዕቐነይ ዘይነበረኒ ኢልካ ትኣምን ዶ? ከመይ ተረዲኣትካ እዚኣ? ካልእ ስራሕ ከም ሓሳብ እውን ካልእ ግጥሚ እውን እኳ ሓሲብና ነርና ኢና። ግጥሚ ዜማ ካልእ ምስ ሓደ ዓርኪ ተዘራሪብና ነርና። እዛ ሓሳብ እዚኣ ማዕቀነይ ትብል ሓሳብ ምስ መፀትን ግን ብጣዕሚ በቃ እንደ ኣስሚሓዊ መግለፂ ከማን የብለይ። እቲ ፕሎት ምስ ሓሳብ ምስ ረኣኹዋ ግን ግዜ ከማን ኣይሃብኩላን። እዚኣስ ክስራሕ ኣለዋ ኢልና ኢና እቲ ውሳነ ወሲንና ኢና። ማዕቀነይስ በቃ ናይ መወዳእታ እያ እዚኣ ዝወሰንኩሉ ምስ ሰበይተይ ማለት እዩ፣ ምስ በዓልቲ ቤተይ። እዚኣስ ማዕቀነይ ብኩሉ ነገር ማለት እዩ ኢለ ስለ ዝወደእኹዋ እየ ናብ ከምዚ እዛ ደርፊ እዚኣ ኣብ መወዳእታ ክነብፅሓ ክኢልና ማለት እዩ። ስሚሓዊ እምበር ነይሩ ብዙሕ ግጥምታት እኮ ነይሩ እዩ። ዝረኣኻዮስ ነይሩካ እዩ? ዝረኣናዮ ብዙሕ ግጥምታት ነይሩ። ግን እዚኣ ግን ብጣዕሚ በቃ ስሚሓዊ ማዕቀነይ በቃ። ኣይትገፍሕን ኣይትፀብን። እቲ ሓሳብ ኬፍ ኣለዋ፣ እታ ኣበሃህላ ማለት እዩ። ልክዕ ምስ ናተይ ከዓ ትገጥም ስለ ዝኾነት ኢና ኢና ማዕቀነይ በዚኣ ኢና ሰሪሕና። ናይ በይንኻ መብፅዓ ከይከውን ከ ኣዕሊልካ ኣላ ዶ ምስ በዓልቲ ቤትካ? ኦ፣ ግድን ንስኻ ስለ ትደርፎ ዘለኻ ሲ ናትካ መልእኽቲ ጥራሕ ዘይኮነስ ንዓኻ ከምኡ ያ። ክርዳእን ብድሕሪ ሕጂ ዝግበር ህይወት ከዓ ከመይ ክኸውን ከም ዘለዎን ሲ ኣዕሊልኩምሉ ዶ? ያ፣ ስሚሓዊ መጀመርታ እውን ምሳይ እኮ ተዘራሪብሉ። መጀመርታ ኣነ ምስ ፈተኹዋ እስከ እዚኣ ከመይ ትርእያ? ግን ምስ ተባሃልና ብጣዕሚ ንሳ እውን ካባይ ንላዕሊ። ያ፣ ልክዕ በቃ ምሻሎቲ ተጋጣጢምና ማለት እዩ። ኦ፣ ስሚሓዊ። ልክዕ ኮይና። ኦ፣ ልክዕ ኮይና። 2011 ተሰሪሕካ ሲ ቅድሚ 12 ዓመት እዩ ዝኸውን ዘሎ። ቅድሚኡ ዝሰራሕካዮ እንተ ደኣ፣ ሽዑ ዝሰራሕካዮ እንተ ደኣ ኮይኑ ሲ፣ ሕጂ እዚኣስ ከምዚአን ከምዚአን ቀይረ ወይ ሪሚክስ ገይረ ሲ፣ ንህዝብስ ፅቡቕ ክኾና ይኽእላ እየን ኢልካ ሓሲብካሉ ትፈልጥ ዶ? ክገርመካ ኩላ ግዜ ዝሓስብ፣ ዋላ ሽዑ ኣብቲ ዝነበሩ ሽዑ ካሜራ ዝሰርሕናያስ እስቲ ምስ ያለው ሓንሳብ ንዛረብ ኢና። ገርመካ እዚኣስ ከምዚ እዩ ንገብራ፣ እዚኣ ድዩ እንደግማ ንበሃል ኢና። ተረዲኻና? ብዙሕ ሕጂ ከምዚ ከምዚ ጌርናስ ከምዚ ጌርና ንግበራ ገለ ብዙሕ ንዛረብ ኢና። ይሓስብ እየ ከዓ ገርመካ ኩላ ግዜ ደስ ትብላን ምሻላ፣ ኣለዋ ደርፍታት ዘን ዝሰርሐኳን ዝሓስበለን እየ። ኣስሚ ሓወይ ሪሚክስ ግድን ክኸውን እዩ። ክኸውን። ንእኒ ንእኒ ዝብለኪ እናለኒ ስምዕኒ ወንዒ ንዕኒ ኩሉ ገዲፍክባ ምትኒ። አሪፍ ነው፣ ቆንጆ ነው። ቆንጆ ነው። በጣም አሪፍ ነው። ደስ ሁለተኛው። ቀጥል። ቀጥሎ ያለው ዜማ። ካብ ትፍለይኒ ክሳብ ሎሚ ዕለት ከየማኸርክኒ ምስ በልክኒ ሸተት ትናብራይ ዓሲሙ ኻዲሙ ሰላሙ ፍቕሪ ዘለኣለመይ ንዓኺ ስኢኑ ዘለኽዎ እንድዒ እንታይ እየ ዝኾኖ ጽባሕ ድሕሪኺ ህይወተይ ኩሉ ኮይኑ ቁርቋር። ላላላላሎይ፣ ላላላሊለይ፣ ላላላላሎይ። ካብ ትፍለይኒ ክሳብ ሎሚ ዕለት ከየማኸርክኒ ምስ በልክኒ ሸተት ትናብራይ ሓሲሙ ኻዲሙ ሰላሙ ፍቕረይ ዘለኣለመይ ንዓኺ ስኢኑ ዘለኽዎ እንድዒ እንታይ እየ ዝኾኖ ጽባሕ ድሕሪኺ ህይወተይ ኩሉ ኮይኑ ቁርቋር። ላላላላሎይ፣ ላላላሊለይ፣ ላላላላሎይ። ሓንቲ ዘይትርድኣኒ ነገር ክሓተካ። ኣብ ፒያኖ ባር፣ ናይት ክለብ ብዙሓት ደረፍቲ ናይ ቀደም ይደግሙ እምበረይ ወይ ናይ መሰቶም ናቶም ከ ኣይደግሙን እዮም። እንታይ እዩ እቲ ምኽንያት? ኣነ ብናተይ ክጅምር ዋላ ገርመካ። እዚ ክለብ እናሰርሕኩ ናተይ ደርፊ ደሪፈ ይፈልጥ ካብ ድገርመካ ማለት እዩ። ኣብ ብዙሓት ስለ ዝርአ። ብራቮ። ኣብ ብዙሓት እያ። ዋላ ናይ ኣያ ትገርመና ዋላ ገርመካ ስምሓ። ዋላ እንዳፈለጥናዮ ዋላ እቶም ሙዚቀኛታት ዋላ ናተይ ደርፊ እንዳፈለጡ ገለ ምታት ግን ኣብ ድጋም ደርፍታት ጥራይ ኢና ንጸቅጥ ማለት እዩ። እዚኣ ግን ትገርመኒ እያ ስምሓ። ድሕሪ ሕጂ ግን እዚኣ እንተወሓደሲ ኣካል ምውዕዋዕ ክኸውን ይኽእል እዩ። እተን ደርፍታትካ ቀንዲ ከዓኒ ኣብ ሓሳብካ ምጽእ ዝብለካሲ ናትካ ደርፊ ይኸውን። ሕጂ ወይ ኣብ መጀመርያ ወይ ኣብ መንጎ ወይ ኣብ መወዳእታ ኣሲ ተትጥቀመሉ፣ ብዙሕ ሰብ ነቲ ዝፈልጦ ደርፍኻ መስተማቐሮ፣ እቲ ዘይፈልጦ ምተላለዮ። ኣብ ብዙሓት ወላ ኣብ ዓበይቲ ስነ ጥበባውያን ኣክንዲ ናቶም ናይ ካልእ ሰብ ክደግሙ ስለ ዝሪኦም እየ። እታ ምኽንያት ሲ ሓቂ እያ። ኣነ እንታይ ትመስለኒ ኣስሚ ሓወይ ይመስለካ? ድወፅእ ደርፍታት ኣሎ ምሽ? ኣብ እዝኒ ሰብ ድበፅሕ ማለት እዩ። እዋ። ተዋዓውዐ ገለምታት ኮይኑ ንኽደግሞ ኣብ እዝኒ ሰብ ስለ ዘሎ ንኩሉ ሰብ ከስተማቕሮ ይኽእሉ እዮም። ተረዲእካ ኣስሚ ሓወይ? ድሕሪ ኣብ እዝኒ እቲ ዝግባእ እንድሕር ደይበፅሕ ኮይኑ ኣብ ሰብ ግን ክደርፈሎም ከለኻ እንታይ እዩ ትብለና ዘሎ እዮም ክብላ። ምክንያቱ እንድሕር ይሰምዖ ኮይኑ ናይ መን ደርፊ እያ እዚኣ? እዋ። ይኽብለካ። ሕጂ ከምኡ ዓይነት ድኽመት ኣለና፣ ተረዲእካና? እንድሕር ቋቋው ኢላ ደርፍታት እንድሕር ቤላ ወፃኢ ገለምታት ገለ ኣብ ክለብ ክትድገም ኣለዋ። እቶም ደረፍቲ ከዓ ሰምዑ ድግሙ ኣለዉ። እዚ ኣብ ርእስና ሒዝና ኢና። ጌጋ ሓሳብ እዩ ግን እዚ። ኣስሚ ሓወይ፣ ኩሉ ካብ ማለት ምሳሌ መሳርሕቲ ያለዉ ብዙሓት ደርፍታት ኣለዉ። ኩሎም ደርፊ የብሎም የብሎም ኣብ ክለብ ምሳሌ ዝሰርሑ። እዋ። ግን ናይቶም ዝያዳ ጸበል ዝበለ ደርፍታት ገለ ናቶም እንታይ ክድግም ኢኻ ትብል። ስለዚ ኣስሚ ሓወይ ዓባይ ትምህርቲ እያ። ከምኡ እውን ኣነ ይሓስብ የገርመካ ግን ኣይንገብሮን ኢና። ደርፍታት ይፈልጥዎ ይኮኑ እቶም ሙዚቀኛታት ናተይ ግን ኣይ ከምኡታት ገለ ክሳይ ንገብር ኢና። ኣብ ድጋም ደርፍታት ኢና ንጽቀም። ስለዚ ዓባይ ትምህርቲ እያ ኣስሚ ሓወይ። ኣብ ንዓይ ዋላ ዘይኮነት ዋላ ንኩልኩም። መሳርሕቲ ንኩላህና ማለት እዩ። ከምዚ ዓይነት ሓሳባት ክንወግዶም ኣለና ካባይ ጀሚርካ ማለት እዩ። ብሃልኪ ከዓኒ ኣዚኹም ኢኹም ትሃልኩ። ወዲ ኤማ ድሓን ንስኻ ምሳና ስለ ዘለኻ ሕጂ። ኣብ መርዓታት ዳርጋ ብዙሕ መርዓታት ይካየድ ኣብዚ ዓዲ። ኣብ ብዙሕ መርዓታት ኣለኹም፣ ኣብ ብዙሕ ክለብ ከዓ ትሳተፍ። ስለዚ ነብስኻ ትፈቕደሉ፣ ነቲ ሞያኻ ተዕብየሉ፣ እዚ እንጀራኻ ትረኽበሉ ነገር እንዲ፣ ወላ ተዋሓደስ ካልእ ክትዓብየሉ ትኽእል፣ ፊልም ትርእየሉ፣ መፅሓፍ ተንብበሉ፣ ምስ ስድራኻ ግዜ ተሕልፈሉ፣ ምስ ፈተውትኻ ትስሕቀሉ እዋናት ሲ ኣይውሕደኩም እንዶ? ንምንታይ ኢኹም ኣብ ኩሉ እትው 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 ኢልኩም ሲ ግዜ ብዙሕ፣ ድኻም ብዙሕ? ድኻም ደኣ ክነግረካ ኣይክእልን እየ ስሚ ሓወይ። ጽቡቕ፣ ቀትሪ ምሸት ንሰሪሕካ፣ መርዓ ሰሪሕካ ለይቲ ኢኻ ክለብ ትኸይድ። ኣስሚ ሓወይ፣ ግዜ ከማን የብልካን። መሊሳ ንጽባሒታ መርዓ ተርክበካ። እዛ ዓዲ ኸኣ ከም እትርእዮ ክብድ በለ ስለ ዝኾነ ኣስሚ ሓወይ ከይሰራሕካ ኣይንበርን። ኣይንበርን። ስለዚ እሱ ስለ ዝኾነ ኣስሚ ሓወይ ላዕሊ ታሕቲ ትብል። ትደክም። እምበር ክትዕርፍ ደኣ ትደሊ። እዋ። ምስ ሰበይትኻ፣ ምስ ኣፍቃሪ፣ ምስ ኣዕሩኽትኻ ግዜ ክትሕልፍ ትደሊ። ኣስሚ ሓወይ ግን እቲ ስራሕ ተረኺቡ ከሎ ኸኣ ትስስዕ። እታ እንጀራ ኸኣ ሓንሳእ ጽባሕ ንግሆ የለን ኣስሚ ሓወይ። ስለ ዝኾነ ኢና ኸኣ ንሕና ኣለቕለቕና ኣስሚ ሓወይ። ግን፣ ንኣብነት ክንድኡ ክንዲ ትሃልክኻ፣ ንጠሓኒት ማሽን ስቕ ኢልካ ኣይተስርሓን ኢኻ። ዕረፍቲ ተዘይወሲዳ ድምጻ ትቕይር እያ። ሕጂ ደራፋይ ከኣ ከምኡ ክኸውን እዩ ማለት እዩ። ሕጂ ድምጽኻ ከኣ ከይበላሾ፣ ብሕጂ ከኣ ምሽ፣ ፈጣሪ እንተፈቒድዎ ዝበዝሐ ዕድሜኻ ብሕጂ ኣሎ፣ ብሕጂ ብዙሕ ነገር ክስራሕ ይኽእል እዩ ኢልካ ትኣምን እንተኾንካሲ፣ መደባት ንምንታይ መደባት ከተውፅእ፣ ከምዚኣ ተኮይና ከምዚኣ ይገብርኒ፣ ከምዚኣ ተላ ነብሰይ ክፈቅድ ኣለኒ ኢልካ ኣማራፅታት ሲ። ያ፣ እዚ ዝበልካዮ፣ ከምኡ ክኸውን ነይርዎ፣ ግን ኣስሚ ሓወይ ንሕና ከምኡ ኣይንገብሮን ኢና። ካባይ ጀሚርካ ማለት እዩ። ማለት ሓንሳብ እታ ስራሕ ስለ ተረኸበት፣ እሳ ክሰርሓ ኣለኒ ኢልካ ኢኻ ትኾይኑ ኣስሚ ሓወይ። ኣይገበርናዮ፣ ድኻም ጥራይ ኮይና ኣስሚ ሓወይ። ናትና ኢኻ ትብል። ኣብ መርዓ ገለ ዘጋጠመካ ዘስሓቐካ ነገር ኣሎ ዶ? ምኽንያቱስ ሃንደበት ኣብቲ ኣብ መርዓ ዝግበር ነገራት ገሊኡ ዘይከውን ነገር እንተጋጢሙስ ክሳዕ ደርፊ ዘቋርጹ ኣለዉ ገሊኦም በቲ ዝገብርዎ ነገር። ሕጂ ከምኡ ትዝክሮ ነገር ኣለካ ዶ? ኣብ 2011 ገለ ኣከባቢ ኣብዚ ናይ እንዳ ዓለባ ጎዳይፍ ኣብኡ መርዓ ንሰርሕ ነርና። ሕጂ እንታይ የጋጥማ ስሚ ሓወይ፣ ቀትሪ እዩ፣ ቀትሪ ኣብ ፋዱስ እዩ ነይሩ እቲ ምሳሕ። ኣብ መሬት ኮይና ኢና ቴምባ ክንገብር ነርና። ምክንያቱ እቲ ሕልፎት፣ ኣብ ሕልፎት ትኾንካ ቴምባ ሊያ ክትከፍት ኣብ ላዕሊ ኣብ ስቴጅ ትገብረላ። ስቴጅ ትገብረላ። ስቴጅ ብምሉእ ከዓ ቀትሪ ምሳሕ ስለ ዝነበረ ከዓ ኩሉ ሰብ ኮፍ ኢሉ ንሕና ኣብ መሬት ነርና። ሕጂ ሓደ ሰብኣይ እንታይ ይገብር? ማይ ይርብርብ ነይሩ። ኣነ ከዓ ፃዕዳ ላዕሊ ታሕቲ ፃዕዳ ክዳን ገይረ። ሕጂ ኣውሎ ክብል ገለ ገለ ኢለ ማይክ ሒዘ፣ ክራር ሒዘ ቴምባ ክብል። ሰብኣይ ሕጂ እንታይ ይገብር? ነቲ ብምሉእ መሬት ብምሉእ ነቲ ክዳነይ ገለ መታት ገለ ከምዚ ኢሉ ገጭ። ሰብ ስም ሓወይ። ኣነ ከዓ ደርቤ ኣለኹ። ሕጂ ምሳይ ምስ ገበረኒ እቲ ጀክ ብምሉእ እቲ ክሳይ ሒዝኒ። ኦ፣ ሾርት ገይሩ። ሾርት ገይሩለይ። ኣታ ሰብኣይ ገለ ገለ ኢለ ሓሪቐ። ሰብኣይ ሽዑ ምፅእ ኢሉ ነቲ ማይ ገለ ሒዙ ወስዱ። እንታይ ኮንካ? ደንቦቦ ኣይትበል፣ ኣብቲ ማይክ ሕሰቦ። እዚ ኩሉ ሰብ መዓሰብ እዩ ዝርእየካ ዝመስል ሓወይ። ደንቦቦ ኣይትበለለይ። ደንባ ገለ ገለ ኢሉ። ሆይ፣ ያ ፀርፊ ክውስኽ እየ። ካብዚኣ ንዓዲ ገለ ኢለ። ምስ ስፒከሩ። ሕሰቦ ብምሉእ። ብምሉእ እዚ ክዳውንቲ ተፃየቐ ኣስሚዓ። ጀክ ብምሉእ እዚ ክራረይ። ከመይ ገይረ ክሕዛ ነዛ ከዓ? እዚ ጓይላ ነዛ ክራር እያ ቀምጣ ኣቢለ፣ ዋይ፣ ፀርፈይን። ፀርፈይን ብጣዕሚ እዚኣ ትገርመኒ ማለት፣ ኩላ ግዜ ንስሓቅ፣ ምስ ማኒቻ ዓርከይ ክንራኸብ ከለና ኣብ ቴሌፎን ከለ፣ ኩላ ግዜ እዚኣ ንዝክራ፣ ኪቦርዲስት ከዓ ማኒቻ ነይሩ ምሳይ። ኩላ ግዜ እዚኣ ንዝክራ። ካብ ትገርመኒ ነገር ማለት። ደንቦቦ ኣይትበል። ደንቦቦ ኣይትበል፣ ደንባው። ኧረ፣ መብርህ ወዲ። ጸሊሞ ስርናይ ተሓጒስክ ዶ ኸማይ? ኣቤላ፣ ኣቤላ፣ ጥዑመ፣ ጥዑመ ክብላ ጥዑመ። ኣቤላ፣ ኣቤላ፣ ጥዑመ፣ ጥዑመ ክብላ ጥዑመ። ንፃወት፣ ንፃወት፣ ንፃወት። ኣቤላ፣ ኣቤላ፣ ጥዑመ፣ ጥዑመ ክብላ ጥዑመ። ኣቤላ፣ ኣቤላ፣ ጥዑመ፣ ጥዑመ ክብላ ጥዑመ። ዕልልታ ኣዴታት፣ ዕልልታ የለን፣ ዕልልታ የለን። ወዲ ኤማ ኣብ ስነ ጥበብ ስለ ዘለኻ፣ ሕጂ እውን ኣብ ስነ ጥበብን በዓል ሓዳርን ከዓ ኮንካ ስለ ዘለኻ፣ ምስቲ ክንብሎ ዝጸናሕና ብዙሕ ናይ ስራሕ ሰዓታት፣ ብዙሕ ናይ ስራሕ ግዜ፣ ካብቲ ናብቲ እንዳተናጠርካ ምኻድ፣ ምስ ብዙሓት ሰባት ምርኻብ፣ ብዙሕ ጽልዋ ክህልወካ ክእል እዩ። ነዚኢታት ምስቲ ጥበብ ተተሓሒዙ በዓልቲ ቤትካ፣ መጀመርታ ክትላለዩ ከለኹምን ሕጂ ብሓዳር ምስ ኮንኩምን ከመይ ትቕበሎ ኣላ? ከመይ ትገልጻ? በዚ ኣጋጣሚ እዚ በዓልቲ ቤተይ፣ ብጣዕሚ እያ፣ ብጣዕሚ እየ ዘድንቓ። ኩሉ ነገር ከዓ፣ ንኩሉ ነገር ክትኮነለይ ኢለ እየ ከዓ እታ መዓቀነይ ትብል ስራሕ ንክልቴና፣ ትበቅዕ ስራሕ እየ ከዓ መዓቀነይ ኢለ እያ። ምክንያቱ ድኻመይ፣ ፃዕረይ፣ ኩሉ ነገር ትርደአለይ በዓልቲ ቤተይ እያ። ስለዚ እዚ እዩ ከዓ ስሚ ሓወይ፣ እዛ መዓቀነይ ትብል ስራሕ፣ መዓቀና ዝኾነ ስራሕ ረኺብና ኢና ናብ ህዝቢ ክነቕርባ መሊስና ዘለና ማለት እዩ። ስለዚ ኩሉ ነገር ትርደአኒ በዓልቲ ቤተይ እያ። ምስ ግዜ ዘይምሃብ ገለሲ፣ ዘሰክፍን ዘኾርን የብላን። ፍጹም ስሚ ሓወይ። ስለ ግዜኻ ኣዚና እንዳመስገና፣ ኣብ መወዳእታ ንዓኻ እስከ ዕድል ክህበካ። ካብ መጀመርታ ስጋብ ሕጂ ዘለኹዎ፣ ልዑል ምስጋና ፈጣሪ ንዑ ይኹኖ። ቀጺለ ኩሎም ኣብዚ ናይ መርዓይ ዝነበሩ ኩሎም ካብ መርዓይ ኣትሒዝካ ብኩሉ ብካሜራ ይኹን ብኩሉ ነገር ኣብ ጎነይ ዝኾኑ ከዓኒ ክብረት ይሃበለይ ንኩሎም ማለት እዩ። በብሓደ ምጠቐስክዎም ነይረ፣ ግን ግዜ ስለ ዘየለ ኣስሚ ሓወይ ንኩሎም ግን ንኩሉ ኣብ መርዓይ ይኹን ኣብ ስራሐይ ዝተሳተፈ ንኩሎም ልዑል ምስጋና ንዖም ይኹኑ። ኣስሚ ሓወይ ኣብ ካሕሶም ይውዕለን። ንተዓዘብተይ ከዓኒ፣ ከምቲ ልሙድ፣ ከምቲ ኩሉ ግዜ ሞራልኩም ደገፍኩም ኣይፈለየኒ። ሕጂ ኸዓ ሓዳሽ ስርሐይ ማዕቀነይ ትብል ስራሕ እየ ዘመጽእ ኣለኹ። ኩላትኩም ሞራልኩም ኣይፈለየኒ። ቴንክ ዩ። ክቡራት ተዓዘብትና፣ ንሎሚ ዘቕረብናዮ ዕላል ምስ ስነ ጥበባዊ ዮናስ ኣማኑኤል ወዲ ኤማ ኣብ መደብ ጥዑም ወረ ኣብዚ ወዲእና ኣለና። እዛ መደብ እዚኣ ንዕዉታት ሰባት፣ ሓደሽቲ ስራሕ ዘፍረዩ ሰባት፣ ኣብ ናብርኦም፣ ኣብ ዕዮኦም፣ ኣብ ጉይኦም ዝዕወቱ ሰባት በብእዋኑ ከተምጽኣልኩም እያ። ኣብ ለሰ ፕረዘንትስ ተኸታተሉና ኢኹም። ቤተሰብ ናይ ቻነል ክትኮኑ ከኣ ብኽብሪ ንዕድመኩም።